ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ከም ወትሩ ንኹልና ዝጠቕመናን ዘንቅሓናን ኢለ ዝሓሰብኩዎ ትሕዝቶ እየ ኣብዚ ቻነል ዘቕርበልኩም። ናይ ሎሚ ኣርእስቲ ካብ ቅድሚ ሕጂ ዝገበርኩዋ ኣርእስቲ ኣዝያ ፍልይ ዝበለት ኮይና፣ ኣብ እምነትን ገንዘብን ዘለና ኣተሓሳስባ ንምስትኽኻል ወይ ንምዕራይ ወይ ንምስፋሕ ኢለ ዘቕረብኩዋ ኣርእስቲ እያ ክትከውን። መብዛሕትና ሰባት ኣብ ሕብረተሰብና ኣብ መንጎ እምነትናን ኣብ መንጎ ገንዘብን ዘሎ ፍልልይን ዝምድናን ጽቡቕ ጌርና ኣይንፈልጦን ኢና። እቲ እንኮ ንፈልጦ ናይ ገንዘብ፣ ብዛዕባ ሃይማኖትና ክንሪኦ ከለና፣ ገንዘብ ኩሉ ግዜ ረሳሕ፣ ሕማቕ፣ ሓጢኣት፣ ውድቀት ምዃኑ፣ ካልኣይ ድማ ገንዘብ ኩሉ ግዜ ከምዚ እቲ ሃይማኖትና ኩሉ ግዜ ድኻታት ክንከውን፣ ገንዘብ ክንሕዝ ከም ዘይብልና ጌርና ኢና ንርእዮ። እዚ ድማ መብዛሕትኡ ግዜ ኣብ ሕብረተሰብና ድኽነት ዘስፍሐ ክኸውን ዝኽእል ኢለ እየ ዝኣምን ኣነ። ንሱ ይብል የለኹን፣ ግን ኣበርክቶስ ኣለዎ ኢለ እየ ዝኣምን። ብፍላይ እቶም ኣመንቲ ክርስትና ኣብ ቅዱስ መጽሓፍሲ ኣምላኽ እንታይ ይብል ብዛዕባ ገንዘብ? ወይ ሰብሲ እንታይ ዓይነት ህይወት ክህልዎ ኣለዎ? ድኻ ኮይኑ ጥራይ ድዩ ክነብር ዝደልዮ ወይስ ጸጋ ናይ ሃብቲ እውን ክህልዎ ይደሊ እዩ? ኣብዛ ናይ ሎሚ ትምህርቲ ኣገደስቲ ጥቕስታት ከበርክተልኩም እየ ወይ ከቕርበልኩም እየ ካብቲ ቅዱስ መጽሓፍ ማለት እዩ። ኬድኩም እውን ቸክ ክትገብርዎ ትኽእሉ ኢኹም። ኣምላኽ እንታይ ዓይነት ህይወት ክንነብር ከም ዝደልየና እውን ክንርኢ ክንፍትን ኢና። ስለዚ ጌና ከይፈረድና፣ ብህልኽ ከይረኣና፣ ሓንጎልና ክፍት ኣቢልና እንተሪእናያ እዛ ትምህርቲ ኣብ ህይወትና ዓቢ ኣበርክቶ ክትገብር ትኽእል እያ ኢለ እየ ዝኣምን። ስለዚ መጀመርያ በቲ መጀመርያ ናይ ቅዱስ መጽሓፍ ንጀምር፣ ኦሪት ዘፍጥረት ማለት እዩ። ኣብ ዘፍጥረት ምዕራፍ 2 ካብ ቁጽሪ 5 ኣቢሉ እንታይ ዝብል ኣሎ መስለኩም? ኣምላኽሲ ንሰብ ክፈጥር ከሎ ስለምንታይ ከም ዝፈጠሮ ኣብኡ ገሊጽዎ ኣሎ። ምኽንያቱ ሰማይን ምድሪ ምስ ፈጠረ ኣምላኽ ይብለና ፍቕዲ 5 ኣቢሉ ማለት እዩ። ድሕሪኡ ኣብ መሬት ዝኾነ ይኹን ኦም ይኹን ዝኾነ ይኹን ሳዕሪ ኣይበቖለን ነይሩ ይብለና። ስለምንታይ ኢልና እንተሓቲትና፣ ምኽንያቱ ኣምላኽ ማይ ኣይሰደደን ነይሩ፣ ማይ ኣየዝነበን ነይሩ። ማይ ከየዝነበ ክበቁል ኣይክእልን እዩ ማለት እዩ። ስለምንታይ ከ ማይ ኣየዝነበ እንተኢልና፣ ድሕሪያ ድማ እንታይ ይብለና? ምኽንያቱ ነቲ ዝፈጠሮ ዝዓዪ ሰብ ስለ ዘይነበረ። ስለዚ ኣምላኽ ንወዲ ሰብ ክፈጥሮ ከሎ፣ እታ ቀዳመይቲ ዕላማ ናቱ ኣብዚኣ ከነስተኻኽላ ኣለና። ኣምላኽ ንሰብ ክፈጥሮ ከሎ ቀዳማይ ዕላማ ናቱ እንታይ ነይሩ? ነቲ ፍጥረት ናቱ ከመሓድረሉ። ከመሓድረሉ እያ ትብል እታ ቃል፣ ሓዝዋ። ኣምላኽ ንወዲ ሰብ ክፈጥሮ ከሎ ገለ ካብቲ ቀዳማይ ዕላማ ናቱ እንታይ ነይሩ? ንፍጥረት ናቱ ከመሓድረሉ ስለ ዝደለየ እዩ። That's very important። እታ ቃል ኣብቲ ኦሪጂናል ጽሑፍ እንታይ እያ ትብል ኢሎማ? ኤረጎን እያ ትብል። ኤረጎን ማለት ብቋንቋ ዕብራይስጥ ናብ እንግሊሽ ወይ ናብ ካልእ ቋንቋ ክትርገም ከሎ እንታይ ክኸውን ይኽእል? ሓደ ካብኡ ምሕደራ ወይ ማኔጅመንት ይብልዎ። ስለዚ ኣምላኽ ንወዲ ሰብ ጸጋታቱ፣ ፍጥረቱ ከመሓድረሉ ደልዩ እዩ ፈጢርዎ። ስለዚ ኩሉ እቲ ፍጥረት ብኣዳም ወይ ከዓ ብሰብ ክመሓደር ከም ዘለዎ። ምምሕዳር እንታይ እዩ? ስራሕ እዩ። That's very important። So መብዛሕትኡ ግዜ ሃይማኖታዊ ሰብ ወይ ኣብ ቤተክርስትያን ዝመላለስ ሰብ ዝበዝሐ ግዜ ኣብ ጸሎትን ኣብ ምህለላን ኣብ ኣገልግሎት ናይ ኣምላኽን እዩ ዘሕልፎ። ብኻልእ ኣዘራርባ ኣብ ስራሕ ኣይኮነን። ኣምላኽ ክፈጥሮ ከሎ ንሰብ ግን ነቲ ፍጥረቱ ከመሓድረሉ እዩ ቀዳማይ ዕላማ ናቱ ነይሩ። ኢቭን ኣብቲ ጥቕሲ ኣብ ቅዱስ መጽሓፍ ተሪኻዮ እውን ቅድሚ ሰበይቲ ወይ ሄዋን ምሃቡ ንኣምላኽ ዕዮ ሂብዎ ክሰርሕ ከም ዘለዎ፣ ኣብቲ ገነት ናይ ኤደን ክሰርሕ ስራሕ ይሂብዎ። ስራሕ ክንብል ከለና ሕጂ እቲ ኣብ ካምፓኒ ኬድና ንሰርሖ ኣይኮነን። ኣምላኽ ነፍሲ ወከፍ ሰብ ክፍጽሞ ዘለዎ ስራሕ፣ እታ ስራሕ እውን ካልእ ቪድዮ ሰሪሐላ ነይረ፣ ኬድኩም ክትርእይዎ ትኽእሉ ኢኹም። መብዛሕትኡ ግዜ ኣማኒ ወይ ከዓ ኣብ ሃይማኖት ዝመላለስ ሰብ ግን ካብ ኣምላኽ እንታይ ይጽበ? እንታይ ይጽበ? ተኣምራት። ኣብ ካልእ ኮላይ ንበል፣ ሕማም ኮቪድ 19 ምስ መጸ መብዛሕትኡ ሰብ እንታይ ይብል ነይሩ? ኣምላኽ ባዕሉ እምበረይ ሰብ ክገብሮ ዝኽእል የለን። ኩሉ ካብ ኣምላኽ እዩ። ተኣምራት ሕማቕ ማለት ኣይኮነን፣ ግን ክርስቶስ ክሊርሊ ኣብ ማቴዎስ 12:39 ተኣምራት ከም ዘይፈቱ እዩ ገሊጹ። ትእምርትን ተኣምራትን ዝደልዩ ኩሎም እቶም ርኹሳት ዓሌት እናበለ እዩ፣ the wicked ኢሉ እዩ ዝገልጾም። ምኽንያቱ ተኣምራት እንታይ እዩ? ነቲ ኖርማል ስራሕ ጠምዚዙ ብኣቋራጭ ነገራት ክፍጠር ከሎ ማለት እዩ። ክንዲ ብኣገባብ ስቴፕ ባይ ስቴፕ ተሰሪሑ ዝኸይድ፣ ነቲ ኩሉ ፍጥረት ካንስል ገይሩ ሓድሽ ሓይሊ መጺኡ ነገራት ክቕይሮም ከሎ ማለት እዩ ታምራት። ስለዚ መብዛሕትኡ ግዜ ናብ ኣምላኽ ክንልምን ከለና ወይ ብዙሕ ጸሎት ክንገብር ከለና ኣምላኽ እንታይ ዝበና? ሓሳብ እዩ ዝበና። ሓሳብ ሂቡ ኪዱ ስርሑ እዩ ዝብለና። ሰሪሕካ ኣፍርየሉ እዩ ዝብለካ። መብዛሕትኡ ግዜ ንሕና ግን ካብ ኣምላኽ ገንዘብ ብጥረ ወይ ድማ ገዛ ኮፍ ከብለልና ወይ መኪና ኮፍ ከብለልና ኢና ንጽሊ። That's why ኣብ ቤተክርስትያን ብዙሕ ጸሎታት ክንገብር ንመርጽ። ጸዓዱ እንታይ ይገብሩ? መብዛሕትኡ ግዜ ዝበዝሐ ግዜኦም ይሰርሑ ኣለዉ። መብዛሕትኡ ግዜ ወሃብቲ ስራሕና መን እዮም? ሓጥኣን፣ ሓደ ሓደ ግዜ ዋላ ግብረ ሰዶም ክኾኑ ይኽእሉ። ኣብ ትሕቲኦም ተቖጺርና ደሞዞም ኢና ንወስድ። ንኣብነት ናይ ኣፕል CEO ዘሎ ሕጂ ቲም ኩክ ሲ ገይ እዩ ዝበሃል። ክንደይ ካባና ግን ናይ ኣፕል ፕሮዳክትስ ንጥቀም ኣለና? ብዙሕ ግዜ እንታይ ንኽብል ኢለ፣ ነቶም ሓጢኣተኛታትን ርኹሳትን ኢልና ንዛረብ፣ ኣብ ትሕቲኦም ንሶም ዝመጽወቱልና ገንዘብ ንበልዕ ኣለና። ንሳቶም ስራሕ ሂቡና፣ ቴክኖሎጂ ንሶም ዝሃቡና ሒዝና ንጥቀም ኣለና። እዚ ኩሉ ቴሌፎናት ንጥቀመሉ ዘለና እኮ ብጸሎት ኣይኮነን ተሰሪሑ፣ ብስራሕ እዩ ተሰሪሑ። ዝሰርሑ ሰባት እዮም ፈጢሮሞ። ንሕና ግን ኩሉ ግዜ ሓይልና ኣብ ትህኪት። ኣነ እንታይ ዝብል መደምደምታ በጺሐ፣ ሓደ ሰብ 5-6 ሰዓት ዝጽሊ ሰብ ክሰርሕ ዘይደሊ ጥራይ ኢለ። ዋይ? ምኽንያቱ ካብ ስራሕ እዩ ዝሃድም ዘሎ። ኣምላኽ ክሰርሕ እዩ ጸዊዕዎ። ጸጋታቱ ከመሓድረሉ እዩ ጸዊዕዎ። እዚ ሰብ እዚ ግን ንዑ ክንዲ ዘመሓድር ኣብ ቤተክርስትያን ተጸጊዑ ኣብ ሓደ ቦታ ኮይኑ ሙሉእ መዓልቲ ክጽሊ ይመርጽ። ካብ ሙሉእ መዓልቲ ጸሎት ትገብር፣ ኪድ ኬድካ ንሰብ ኣገልግል፣ ሓግዝ። እሱ ስራሕ እዩ፣ ኣምላኽ ድማ ንዑ እዩ ዝፈቱ። ናተይ ርእይቶ እዩ። ስለዚ ናትኩም ርእይቶ ክህልወኩም ይኽእል እዩ። ካልእ እንታይ ይብለና? ኣብ መጽሓፍ ምሳሌ 12:22፣ "A good man hands wealth to his children's children." ንፉዕ ሰብኣይ ሃብቲ ወይ ጸጋ ንደቂ ደቁ፣ ንደቁ ጥራይ ዘይኮነስ ንደቂ ደቁ የጽንሓሎም ይብለና ኣሎ። ንፉዕ ሰብኣይ ሃብቲ ወይ ጸጋ ንደቂ ደቁ የውርሶም ይብለና ኣሎ። እንታይ ማለት እዩ? ሰሪሕካ ሃብቲ ግበር፣ ንዓኻ ጥራይ ዘይኮነስ፣ ንደቅኻ ጥራይ ዘይኮነስ፣ ንደቂ ደቅኻ ዝኸይድ እውን ጸጋ ከተማዕብል ይነግረና ኣሎ ኣምላኽ። ስለዚ እቲ ድኽነት ወይ ስቕ ኢልካ እዚ ስንፍና ንገብሮ ኣብ ቅዱስ መጽሓፍ ብዝተፈላለየ መንገዲ ኣምላኽ ክንሰርሕን ጸጋ ክንድልብን ከም ዘለና ብተደጋጋሚ ይነግረና። ሕጂ ኣብዚ ሕጂ ሃብቲ ክብል ከሎ ኣብ ቅዱስ መጽሓፍ ብዙሕ ግዜ ሓደ ዓይነት ሃብቲ እዩ ዝገልጽ ብዙሕ ግዜ። ምኽንያቱ ንኣዳም እንታይ ሂብዎ ኣምላኽ? ገነት፣ ገነት ኤደን ወይ ከዓ ጋርደን ኦፍ ኤደን ይብልዎ፣ መሬት ሂብዎ። ንኣብርሃም መሬት ክበካ ኢልዎ፣ ንሙሴ መሬት ክበካ፣ ንይስሐቅ፣ ንያዕቆብ፣ ንኩሎም መሬት እዩ ዝቦም ነይሩ። That's why ኩሉ ግዜ ሓደ ካብቲ ኢምፖርታንት፣ ኣድላይ ዝኾነ ኢንቨስትመንት ወይ ከዓ ናብ ወለዶ ዝሰግር ሃብቲ እንታይ ምዃኑ ክንፈልጥ ክንክእል ኣለና። ክዳን፣ መኪና፣ ጨርቂ፣ ገለመለ ትርጉም የብሉን፣ ኣይሰግርን እዩ እዚ። It's not wealth። ስለዚ ኩሉ ግዜ እቲ ንገብሮ ናብ ነዊሕ ክቐጽል ዝኽእል ተኾይኑ መሬት ክኸውን ይኽእል፣ ኢንቨስትመንትስ ክኸውን ይኽእል፣ ቢዝነስ ክኸውን ይኽእል። እዚኣቶም ክሰጋገሩ ይኽእሉ። ገንዘብና ኣበይ ነጥፎ፣ ንደቂ ደቅና እንታይ ንደቂ ደቅና ከነጽንሕ ከም ዘለና እቶም ንደቂ ደቆም እውን ዝሓስቡ እዮም ጥዑያት ወይ ከዓ ቅኑዓት ወይ ንፉዓት ኣሰብኡት ወይ ሰባት ኢሉ ቅዱስ መጽሓፍ ዝገልጾም። ስለዚ ክንሰርሕ ንዓና ጥራይ ኣይኮነስ ንኔክስት ጀነሬሽን ክንሰርሕ ኣለና። ስለዚ that's why ኣነ ብዛዕባ ገንዘብ ብዛዕባ ሴቪንግ ክምህር ከለኹ ንዓና ጥራይ ዘይኮነስ ንደቅና፣ ንደቂ ደቅና፣ ንሃገርና፣ ንዓለምና ክንከውን ዘተሓሳስብ። It's very important። ሎንግ ተርም ቪው ክህልወና ኣሎ። ስለዚ ገንዘብና ኣብ ከብድና፣ ኣብ ክዳውንትና፣ ኣብ ገለ ሓሸውየ ጣዋሉ ኣርማድዮታት ዘይኮነስ ከነዋፍሮ ክንክእል ኣለና፣ ከነስርሖ ክንክእል ኣለና። ርእስና ክሰርሕ ኣለዎ፣ ገንዘብና ክሰርሕ ኣለዎ፣ ቢዝነስ ክህልወና ኣሎ። እዚ ድማ ንወለዶታት ለውጢ ከምጽእ ዝኽእል ይብለና ማለት እዩ። ስለዚ ኣብኣ እውን ኣገዳሲ። ካልእ ኣብ ማቴዎስ 5 ብዛዕባ እቶም ክምህር ከሎ እዚኣቶም ከምዚ ዝኾኑ፣ እቶም ርህሩሃት ከም ዝኾኑ እዮም ገለ እናበለ ክምህር ከሎ ኣብአን እንታይ ዝብል ኣላ ሓንቲ መስለኩም? "Blessed are the meek, because they shall inherit earth" ይብላ ኣሎ። ሚክ ትብል ቃል ኣብቲ ቃል እንታይ ማለት እያ ይብልዋ? ምሕደራ ወይ ከዓ the meek in Hebrew, controlled strength or self discipline። እንታይ ይብለና ኣሎ? እቶም ድሌታቶምን ባህግታቶምን ቀይዶም ብትዕግስቲ ብጽሞና ንነዊሕ ክኸዱ ዝኽእሉ ማለት እዩ። እንታይ ክገብሩ እዮም ይብለና? ንመሬት ክወርስዋ እዮም። መብዛሕትና ኣምላኽሲ ንመሬት ክንወርሳ እውን ክርስቶስ እዩ ዝብል ዘሎ። ነዛ ዓለምና ንኽንወርሳ ኣብኣ እውን ኢድ ንኽህልወና ይደልየና እዩ። ንሕና ግን ዓለም ኣይናትናን እያ፣ መንግስተ ሰማይ ጥራይ ናትና ንብል። ነቲ ናይ ዓለም እውን ክንሕዞ ኣዚ እንታይ ማለት እዩ? ቢሄቪየርስ ናትካ ኮንትሮል ክትገብሮም፣ ሰልፍ ዲስፕሊን፣ ገንዘብካ ካብ ምብታን፣ ኣብ እንዳ ሻሂታት ካብ ምጥፋእ፣ ኣብ ፈቐዶ ዘይጠቕመካ ንዓኻ መጋየፂታት ቫልዩ ወይ ከዓ ዝኾነ ይኹን ቁም ነገር ንዘይብሎም ገንዘብካ ካብ ምጥፋእ፣ እቶም ንገንዘቦም ንድሌታቶም ገቲኦም ገንዘቦም ብኣገባብ ዝጥቀሙሉን ዘውፍርዎን እዚኣቶም ንመሬት ክወርስዋ እዮም ይብሎም ኣሎ ክርስቶስ። ስለዚ ኢትስ ኢምፖርታንት ገንዘብና ብኸመይ ንጥቀመሉ ብተደጋጋሚ ክንርኢ ኢና። መዓት ጥቕስታት እዩ ዘሎ። ገንዘብካ ጽቡቕ ጌርካ ክትሕዞን ክትዕብዮን ክርስቶስ ዝደልዮን ኣምላኽ ዝደልዮን ምዃኑ። ምኽንያቱ ገንዘብ ምብታን እሞ ገንዘብ ሲ ኣገዳሲ ኣይኮነን ንብል። ኣገዳሲ ተዘይኮይኑ እንታይ ክትገብር 9 ሰዓት ትሰርሕ ኣለኻ? ኣገዳሲ እዩ ገንዘብ። ኣይንሓሱ። ኩሉ ነገር ብገንዘብ እዩ ዝንቀሳቐስ፣ ክንሪኦ ድማ ኢና። ሶ እዚ ካልእ ጥቕሲ እዩ። ካልእ ኣብ ፕሮቨርብስ ወይ ከዓ ኣብ መጽሓፈ ምሳሌ 10:4 እንታይ ይብል? "Lazy hands make a man poor." ህኩይሲ ወይ ከዓ ህኩያት የእዳው ንሰብ ድኻ ይገብሮ ይብለና ኣሎ። ህኩይ ሰብ ኩሉ ግዜ ድኽነት፣ ትህኪት ድኽነት ከም ዘምጽእ ይነግረና። But the diligent hands bring wealth. ዲሊጀንት ማለት ሕጂ እተን ቅርጡው ኣተሓሕዛ ዘለወን ኣእዳው፣ ህኩያት ኣእዳው ንሰብ ድኽነት የምጽኣሉ ይብለና ኣሎ። እተን ቅርጡው ኣተሓሕዛ ዘለዎ ናይ ጸጋታት፣ ናይ ክእለታት፣ ናይ ግዜ፣ ናይ ስራሕ ባህጊ ዘለዎም ሰባት ግን ሃብቲ ይድልቡ ይብለና ኣሎ። ስለዚ ሃብቲ ንኽንድልብ፣ ህኩያት ንኸይንኸውን፣ ኣብ ስንፍና ንኸይንውዕል፣ ኣብ ቁም ነገር ውዒልና ሃብቲ ክነጥርስ ኣምላኽ እውን ዝደልዮ ነገር ምዃኑ የርእየና ማለት እዩ። ካልእ ኣብ ፕሮቨርብስ ወይ ከዓ ምሳሌ 13:4 እንታይ ይብለና? "ነፍሲ ሃካይ ሃረር ትብል።" ብጣዕሚ እዩ ዝገርም። "ነፍሲ ሃካይ ሃረር ትብል እሞ ሃረር ትብል እምበር ገለ እኳ ኣይትረክብን።" ሃካይሲ ኩሉ ግዜ ሃረር ይብል። ገንዘብ ይደሊ፣ ጸጋ ይደሊ፣ ዕቤት ይደሊ፣ ገዛውቲ ይደሊ፣ ቬኬሽን ይደሊ፣ ግን ኣይረኽቦን እዩ ሃካይሲ። ኩሉ ግዜ ሃረርታ ይገብር፣ ሎቶሪ ይገብር፣ ገለ ይገብር፣ ዋላ ሓንቲ ኣይረክብን ይብለና። ነፍሲ ትጉህ ግና ኣዝያ ትጸግብ። ነፍሲ ናይ ትጉህ ድማ ኣዝያ ትጸግብ ይብለና ማለት እዩ። ስለዚ ኣምላኽ ክሊርሊ ትህኪትን ኣብ ስራሕ ዘይምንጣፍን ብንጹር የስፍሮ። ስለዚ ሃካይ ኩሉ ግዜ ሃረር ክብል እዩ ዝነብር። ትጉህ ግን ነታ ዘላቶ ኩነታት ተጠቂሙ ይሰርሕን ይዓይን፣ ብኣ ገይሩ ድማ ጸጋታት ንኽፈጥር ይበላሓት ይብለና ኣሎ። ረእይዎ፣ መዓት ጥቕስታት እዩ ዘሎ። ንእሽትለይ ክፋል ጥራይ ዘቕርብ ዘለኹ፣ ክሳብ ክንደይ ክንጽዕር ከም ዘለና። ካልእ ኣብ ማቴዎስ 6:24 እንታይ ይብል ኣሎ? "ንኽልተ ጎይቶት ክትግዝኡ ኣይትኽእሉን ኢኹም።" ዝኾነ ሰብሲ ንኽልተ ጎይቶት ክግዛእ ኣይክእልን እዩ። ወይ ንገንዘብ ክግዛእ እዩ፣ ወይ ንኣምላኽ ክግዛእ እዩ። ንኽልቲኦም ብሓደ ክግዛእ ዝኽእል የለን። እዚኣ ጥቕሲ እዚኣ ሕጂ ብጽዑቅ ዜና ንጥቀመላ። መብዛሕትኡ ግዜ እቲ ንጥቀመሉ ጥቕስታት ቁንጭል ኣቢልና ንዓና ከድክመና ዝኽእል ጥቕስታት ጥራይ ኢና ንጥቀም። ዘገርም ድማ እዩ። ግን ካልእ ጥቕስታት እውን ኣሎ። ልክዕ እዚ ጥቕሲ እዚ በይኑ ክትወስዶ የብልካን። ኣብ ኮንቴክስት ናይ ቅዱስ መጽሓፍ ኣቲኻ ካልኦት ጥቕስታት እውን ክትርኢ ክትክእል ኣለካ። ስለዚ ኣብ መክብብ 5:10 እንተኸይድካ እንታይ ዝብል ኣሎ? ነዚ ጥቕሲ እዚ ከራጉዶም ወይ ክገልጸልካ ዝኽእል መጽሓፈ መክብብ 5:10፣ "Whoever loves money never has enough." Whoever has money never has enough. ኩሉ ግዜ ንገንዘብን ንሃብትን ዘፍቅር፣ ንገንዘብ ዝደሊ ሰብስ ገንዘብ የብሉን፣ ገንዘብ ኣይመጽኦን እዩ ይብለና ኣሎ። ስለዚ ገንዘብ ምፍቃሩ ተፍቂርካዮ፣ እቶም ንገንዘብ ብልቦም ዘፍቅሩ ገንዘብ ኣይመጽኦም እዩ። ሃብታማት ክኾኑ ይኽእሉን እዮም እዩ ዝብለና ዘሎ ብኻልእ ኣዘራርባ። ንገንዘብ ዘፍቅሩ ኣይኮኑን ሃብታማት ዝኾኑ። ገንዘብ ኩሉ ግዜ እንታይ ይብሉ? ውጽኢት እዩ። ናይቲ ትገብሮ ዘለኻ ውጽኢት ደኣሉ እምበር ገንዘብ ስለ ዝፈተኻዮ መብዛሕትኡ ሰብ ገንዘብ ዝደሊ ኣይመጽኦን እዩ። መብዛሕትኡ ገንዘብ ከመን ይደልዮ? ድኻ። ድኻ ኩሉ ግዜ ንገንዘብ ክብል ብዙሕ ነገራት ክገብር ይኽእል እዩ። ምኽንያቱ ንገንዘብ ዝደልዮ ገንዘብ ካብኡ ይሃድም። ገንዘብ ብኸመይ ይመጽእ? ንስኻ ክእለታትካ ኣዕቢኻ፣ ጸጋታትካ ኣዕቢኻ፣ ንስኻ ኣብቲ ናትካ ዕላማ ክትሰርሕ ምስ ጀመርካ፣ ውጽኢት ናይቲ ስራሕካ ገንዘብ ይመጽእ ማለት እዩ። እንተዘየለ ገንዘብ ዝደሊ እንታይ ዝገብር? ነዚኣ ጀሚሩ ኣብዚ ክሰርሕ ምስ ጸንሐ፣ በዚ ገለ ምስ ረኣየ ናብኡ ይኸይድ። ድሕሪኡ ናብቲ ኸይድ፣ ድሕሪኡ ናብቲ ኸይድ፣ ድሕሪኡ ናብቲ ኸይድ። ገንዘብ ድማ የብሉን። ፍቕሪ ናይ ገንዘብ በዚ ኢኻ ትርእዮ። ፍቕሪ ናይ ዕላማ ዘለዎ ግን ትርእዮ ኢኻ። 5 ዓመት ኣብ ትምህርቲ ሲ፣ የስ፣ ዕላማ ዘለዎ ጥራይ ዝምሃር። 5 ዓመት ክምሃር ከሎ በዛ ንእሽተይ ገንዘብ ትርከበላ ስራሕ ኣላ እንተ ተባሂልካ ናብኣ ተኸይድካ ገዲፍካ እያ። ኣይክልትን። እቲ ገንዘብ ገዲፍካ ሃድም። ኩሉ ግዜ ኣብ ዝተወደአ ኢኻ ክትከይድ። ዕድላት ኣይንጠምት ኣይኮንኩን ዝብል ዘለኹ። ዕድላት ግን ቀጻሊ ናብቲ ዕድላት ኣተኲርና እንተሰሪሕና ግንዖ ናትና ገንዘብ ክኸውን ይኽእል። ገንዘብ ጥራይ ኣፍቂሩ ደድሕሪ ገንዘብ ሃነፍነፍ ዝብል ግን ገንዘብ ኣይክመጾን እዩ። ስለዚ ፍቕሪ ገንዘብ ፍቕሪ ኣብ ኣምላኽ ንነፍሲ ወከፍና ብዙሕ ግዜ ብተደጋጋሚ ዝብልዎ ኣምላኽ ነፍሲ ወከፍ ሓደ ዕዮ ንኽሰርሕ ኣብቲ ተፈጥሮ ናቱ ከነበርክት እዩ ፈጢሩና። ገለ ጸጋ ውሽጥና ገይሩና ኣሎ። እዚ ጸጋ እዚ ድማ ኣብቲ ተፈጥሮ ናቱ ኣበርክቶ ንኽህልዎ እዩ። ኣብቲ ተፈጥሮ ናቱ ኣበርክቶ ትገብር እንተለኻ በቲ ኣምላኽ ዝሃበካ ህያብ ገንዘብ ባዕሉ ክመጸካ እዩ፣ ከም ዝናብ ኮይኑ ክመጸካ እዩ። ስለዚ ዕላማና ደድሕሪ ገንዘብ ምጉያይ ዘይኮነ፣ ዕላማና እንታይ ክኸውን ኣሎ? ንሕና ክንገብሮ ዝግብኣና ወይ ንኽንገብሮ ኢልና ዝተፈጠርና ዕላማ ኣለሊና ግዜናን ጉልበትናን ናብኡ ኣተኲርና እንተሰሪሕና ገንዘብ ባዕሉ ክመጸና እዩ። That's very important። እዛ ጥቕሲ ካብ መጠን ንላዕሊ ፈትየያ ማለት እዩ። ከምኡ ድማ ኣብቲ መጽሓፍ መክብብ 10:19 ድማ እንታይ ይብል ይብል? A feast is made for laughter and wine gives happiness። በዓል ወይ ከዓ ግብጃ እንታይ ይገብር? ንኽትሕጎስ እዩ ዝግበር ይብል። ወይኒ ድማ ንሓጎስ ወይ ንሰሓቕ ክሕግዝ ከሎ ይብለና ወይ ይሕግዝ። እንተኾነ ግን ንኹሉ ነገር ገንዘብ የድልዮ ይብለና ማለት እዩ። It is money that answers everything። ማለት ንኽትሕጎስ በዓል ወይ ኣውደ ዓመት የድልየካ፣ ከምኡ ድማ ንኽትሕጎስ ወይኒ ወይ ስዋ ወይ ገለ መለ ክትገብር ትኽእል ኢኻ ይብላል። But ነዚ ኩሉ ንኽትገብር you need money፣ ገንዘብ የድልየካ ይብለና ኣሎ። ብዘይ ገንዘብ ሓንቲ ክትገብርና፣ money can answer everything። ብዘይ ገንዘብ ክትገብሮ ትኽእል ዳርጋ የለን ክበሃል ይኽእል። ገንዘብ ከም ዘድሊ ክሊር ይነግረና ኣሎ። እዚ ገንዘብ የድልየካ የድልየንን ኣይንሓሱ። We need money። እቲ ቤተ ክርስቲያናት ኩሉ፣ እቲ መሳጊድ ኩሉ ሰብ ብገንዘብ ይሰርሕዎ፣ ገንዘብ እዩ ዘስርሖ። ስለዚ ኣብቲ ሃይማኖታትና ንጹር ዝኾነ ርድኢት ብዛዕባ ገንዘብ ምስ ዝህልወና ንጹር ዝኾነ ውጽኢት ድማ ከነምጽእ ንኽእል። ንሕና ግን ኣይ ኣብ ሃይማኖትና ኣተኲርና ጸዲቕናሉ፣ ኣይ ኣብ ገንዘብ ኣተኲርና ተዓዊትናሉ፣ ላንጋ ላንጋ ኣብ ኩሉ ዘይዕዉታት ኮይና ንተርፍ ማለት እዩ። ያ፣ ምኽንያቱ ሃይማኖታውያን ኮይና ብቁዕ ሃይማኖት እንተዝህልወና እኮ ዓድና ከምዚ ኣይምኾነትን፣ ኣፍሪቃ ከምዚ ኣይምኾነትን። ክንደይ ጸሎት እንድዩ ዝግበር ኣብ ኣፍሪቃ? እንታይ ዳ ኣፍሪቃ ትሕቲ ሰባት ትረፋ? መልሲ ክንረኽበሉ ኣለና። ምኽንያቱ ኣምላኽ ይብል እዩ፣ እቲ ብልቡ ዝጽሊ ነዚ ጎቦ ሓፍ ኣቢልካ ኣብቲ ኺድ ተኢልዎ ክኸይድ ይኽእል ይብል። ኣብ ኣፍሪቃ ምዕባለ ኣምጽእ ተኢልካ ክመጽእ ይኽእል እዩ። ኢንፋክት ተኣምራት ኩሉ ግዜ ክርስቶስ እውን ኣይፈትዋን እዩ። ምኽንያቱ ብተኣምራት ንዝኾነ ልክዕ ከምዚ ሎቶሪ ምስ መጻ፣ ናይ ሎቶሪ መጽናዕቲ እንተገይርኩሞ፣ መጽናዕቲ ምስ ገበሩ እንታይ ኢሎም? ሎቶሪ ዝበጽሖም ዝበዝሑ ሰባት ካብቲ ቀደም ቅድሚ ሎቶሪ ዝነበርዎ ድኽነት ናብ ዝገደደ ድኽነት እዮም ዝኣትዉ። ምኽንያቱ ቀስ ብቐስ ብስራሕ ብምስትውዓል ዝጠረየ ሃብቲ ስለ ዘይኮነ ከም ብሓድሽ ኣብቲ ናይ ቀደም ድኽነቶም ክምለሱ እዮም። ምኽንያቱ እቶም ሰባት እቲኣቶም እታ ቀደም ዝነበረቶም ህይወቶም ንሳ እያ እታ እሶም ከመሓድርዋ ዝኽእሉ። ኣምላኽ ጸጋታት ነቶም ከመሓድሩ ዝኽእሉ ጥራይ እዩ ዝህቦም። እዚኣ ኣስተውዕሉላ። ከተመሓድር ትኽእል ተኾይንካ፣ ገንዘብ ከተመሓድር ትኽእል ተኾይንካ ጥራይ እዩ ዝመጸካ። እንተዘየለ እተን ምሳኻ ዘለዋ ዓቕምኻ እሰን እየን። ካብኣ ንላዕሊ ከተመሓድር ትኽእል ተኾይንካ ገንዘብካ ምበዝሐ ነይሩ ወይ ጸጋታትካ ምዓበየ ነይሩ። ስለዚ ገንዘብና ከነመሓድሮ፣ ጸጋታትና ከነመሓድሮ ክሳብ ዘይከኣልና ኣይክውሰኸልናን እዩ፣ ኣይወሃበናን እዩ። ምኽንያቱ ዘባኽን ሰብ ኣይፈቱን እዩ። ኣብቲ ሓደ ኣብ ቅዱስ መጽሓፍ ክርስቶስ ነቶም ብዙሓት ሰባት 5000 ልዕሊ ዝኾኑ ሰባት ምስኡ ከለዉ ሓሙሽተ ባንን ክልተ ዓሳን እዩ ባሪኹ ንብዙሕ ሰብ ከም ዝመገበ ዝብል ኣሎ። ኣብ መወዳእታ እንታይ ገይሮም? ብሙሉእ እቲ ተረፍ ኣኪብኩም ኣምጽዎ ኢሎም። ምኽንያቱ ዝጓሓፍ ነገር ኣይደለየን። ስለዚ እቲ እንኮ ተኣምራታት ኣብ ዝገብረሉ ክርስቶስ እውን እንታይ ይገብር ነይሩ? ጸጋታቱ ብቅርጡው ኣገባብ ይሕዞ ነይሩ። ዝጓሓፍ ነገር ኣይደለየን፣ ኣክብዎ ኢልዎ። ከም ዝኣከብዎ ድማ ኣብቲ ዛንታ ኣሎ። እንታይ ማለት እዩ? ጸጋታቱ ንዘይጥቀም ሰብ ይኹን ሕብረተሰብ ጸጋ ይወሃቦን እዩ። እንተ ርኢናዮ ኣብ ሕብረተሰብና exactly that's what we see። ጸጋታትና ከነመሓድር ስለ ዘይከኣልና ኣፍሪቃ ክንዲ ብጻዕርን ብገለን ዝበዝሐ ግዜና ብጸሎት ኢና እንደልዮ። ጸሎት ከኣ ኣይስማዕን እዩ። ሓቂ ንዛረብ። ብጸሎት ዝስማዕ እንተዝኾን ዓድና ከምዚ ምኾነ? ክንደይ ጸሎት ዘይተገበረ። ምኽንያቱ ብስራሕ ንዝገብሩ እዩ ኣምላኽ ዝድግፍ። ኣብዚ ቃሉ እውን ብተደጋጋሚ ይብሎ ኣሎ። እታ ኣብዚ መወዳእታ ብጣዕሚ ዘገረመትኒ፣ ምናልባት ሉቃስ ምዕራፍ 16 ጽቡቕ ጌርኩም ከተንብብዎ ትኽእሉ ኢኹም። ሉቃስ፣ ወንጌል ሉቃስ ምዕራፍ 16 ኣብኡ እንታይ ይብል? ብንጹር ብዛዕባ እንታይ ይዛረብ መሲልኩም? ኣብኡ ምሕደራ። ክርስቶስ ሓደ ማናጀር ናይ ሓደ ትካል ኮይኑ እዩ ዝዛረብ ኣብኡ። ስለዚ ምሕደራ ኣገዳሲ ምዃኑ፣ ሓደ ሰብ ሕማቕ እንተመሓዲሩ ከም ዝስጎግ እውን ይገልጽ እዩ። ሓደ ኣብቲ ምሳሌ ዝህቦ ሓደ ዘይብቁዕ ዝኾነ ሰራሕተኛ ነይርዎ ከም ዝተሰጎ፣ እንታይ ኢኻ ትሰርሕ ዘለኻ? ዕዮኻ ጸብጻብ ሃበኒ፣ ምኽንያቱ ጽቡቕ ስራሕ ተዘይኮይኑ ክትስጎግ ኢኻ እናበለ ይዛረብ። ኣብኡ ሓንቲ እንታይ ትብል ኣላ? ኣብ ፍቕዲ 8 ኣቢልኩም ክትርእይዋ ትኽእሉ። ካብ ደቂ ብርሃንሲ ደቂ እዛ ዓለም ይበላሓቱ እዮም ይብል። ካብ ደቂ ብርሃንሲ ደቂ እዛ ዓለም ይበላሓቱ እዮም። እዚኣ ብልክዕ ንሕብረተሰብና እያ ትገልጽ። መብዛሕትና ሓበሻ እንታይ ኢና ንብል? ንሕና ደቂ ኣምላኽ፣ ፈተውቲ ኣምላኽ፣ ተኣዘዝቲ ኣምላኽ፣ ሞራል ዘለና ምዃኑ ኢና ብኣፍና ንዛረብ። ራይት? ኣሜን። መብዛሕትና ከምኡ ኢና ንብል። ዝበዝሐ፣ ብፍላይ ኣብ ሃይማኖት ዝመላለስ ሰብ ድማ ብፍላይ ማለት እዩ፣ ንጸዓዱ ክኹንን እዩ ዝውዕል። እዚኣቶም ርኹሳት እዮም፣ እዚኣቶም ናይ መናፍስቲ እዮም፣ ናይ ኣምላኽ የብሎምን፣ ሞራል ክርስትና ኣጥፊኦም እዮም እዩ ዝብል። ራይት? ኣስተውዕሉላ። ዝበዝሐ ግዜ ከምኡ ኢና ንብል። እቲ ዘሕዝነኒ ክፋል ናቱ ግን ብዙሕ ሰብ ከምኡ ዝብል በቲ ናይ ጸዓዱ ዝገበርዎ ሲስተም ዝነብር ሰብ እዩ። ናይ ብሓቂ ዘሕዝን። ከመይ ጌርካ ደኣ እሞ ከምኡ እንድሕር ኮይንካ ርኹሳት ዝቐረቡልካ እንጀራ ትበልዕ? ኣብዚኣ ህይወትኩም ኣስተውዕሉ። ብምሉእ እቲ ከባቢኹም ዘሎ ሓጢኣተኛታት ዝሰርሕዎ ኢልካ ኢኻ ትኣምን። ሰብ እንታይ ደኣ ትጥቀመሉ ኣለኻ? ድሕሪ ከምኡ ኮይኑ ደብሪ ኺድ፣ ምስ ኣምላኽ ዕልል፣ ሕማቕ እውን ኣይኮነን። እቲ ዘሕዝነካ ክፋል ግን ነቲ ጸጋታት እናተጠቀምካ ብኣፍካ ሕማቕ ምዝራብ እዩ። እንታይ ይብል ኣሎ ኣብዚ? ካብቶም ደቂ ብርሃን፣ ካብቶም ንዓይ ዝፈልጡንሲ እቶም ደቂ እዛ ዓለም ይበላሓቱ እዮም ይብል። እንታይ ይበላሓቱ ማለት? ሰዓት 6 ተንሲኦም ክሳብ ሰዓት 11 ይሰርሑ ይኾኑ እዞም። ጠፈንቕ እንተሪኢኻዮም ከመይ እዮም ዝሰርሑ ንፈልጦም ኢና። ሃይማኖት የብሎም፣ ቤተክርስትያን ኣይከዱን እዮም። ዓድታቶም ካብ ዓድታትና ይምዕብላ፣ ዓድታቶም ካብ ዓድና ንላዕሊ ሰላም ኣለዎም፣ ዓድታቶም ካብ ዓድታትና ንላዕሊ ክብረት ናይ ሰብ ይፈልጡ። ኣበይ ዳ ኣሎ እቲ ሃይማኖት? ንሕና ፍሉያት ኢና ዶ፣ ናይ ኣምላኽ ኢና ዶ፣ ኣምላኽ ክርስትያን ኢና ዶ እናበልካ ብኣፍካ 10 ግዜ ምዝራብ ዳ ኣበይ ዳ ኣሎ እቲ ነገሩ? ምኽንያቱ ንሓድሕድና ንጻረፍን ንዘላለፍን ልዕሊ ማንም ንሕና ኢና። ኣብ ስራሕ ሰናፋት ንሕና ኢና። ንሕና ኢና ረድኤት ንደሊ፣ ሓገዝ ንደሊ ንሕና ኢና። ጻዕዳ ንዓድና እንተተሰዲዱ ክምህረናን ክሰርሓልናን እምበር ረድኤት ደልዩ ኣይኮነን። ስለዚ ሓንጎልና ክፍት ነብሎ። እታ ዝዓበየት ጸገም ናይ ዓለምና፣ እታ ዝዓበየት ጸገም ናይ ዓለምና ድንቁርና እያ፣ ካልእ ኣይኮነን። ጸገም ናይ ኣተሓሳስባ ናይ ፍልጠትን እምበር ካልእ ኣይኮነን። ኣፍሪቃ እዚ ኩሉ ሽግራት ተንቲንካ ክትወስዶ እንተኾይንካ ሓንቲ እያ፣ ድንቁርና እያ እሳ። ምናልባት ዝፈለጥና ክመስለና ይኽእል፣ ኣይፈለጥናን ስለ ዘለና ጥራይ ኢና ከምኡ። ዝፈለጡ ዓብዮም ኣለዉ። ደሓር ከኣ ከነስተውዕለሉ ዘለና ፍልጠት ዝበሃል ደረጃ ኣሎ። ፍልጠት ዝበሃል ደረጃ ኣሎ። ምናልባት ሓደ ነገር ፈልጦ ኢልካ ዘይትገብሮ እንተኾይንካ ኣይትፈልጦን ኢኻ፣ ወይ ከኣ ጽቡቕ ጌርካ ኣይፈለጥካዮን ኣለኻ። ብዙሕ ሰብ ቲዮሪታት ጽልኢ ኣንጻር ጸዓዱ ዶ ኣንጻር፣ ኣነ ናይ ጸዓዱ ፋን ገለ ማለት ኣይኮንኩን፣ ግን ናይ ስራሕ ሰባት ስለ ዝኾኑ ውጽኢት የምጽኡ ኣለዉ። ሰብ ክንድዚኣ ውጽኢት ከተምጽእ ዘይትኽእል፣ ነቶም ዋላ 5 ቅርሺ እውን ዝሕግዙ ዘለዉ ክትኩንንን ክትጸርፍን ትውዕል ተኾይንካ ካታስትሮፍ ወይ ከኣ ጥፍኣት ጥራይ ኢኻ ትብሎ። ምኽንያቱ እቶም ጸዓዱ ስርሖም ዘየድኒቕካዮ ስራሕ ኣንጻሩ ልዕሊኡ ከተበርክት ፈትን ኣብቲ ሕብረተሰብካ፣ ምናልባት ሽዑ ኪዱለይ ክትብሎም ትኽእል ኢኻ። ሓንቲ ዘይትገብር፣ ዝጠመየ ሰብ ዘይትረድእ፣ ዝጸምአ ሰብ ዘይትረድእ፣ ዝተሸገረ ሰብ ዋላ ሓንቲ ኣበርክቶ ዘይብልካ ብኣፍካ ግን ልዕሊ ማንም ክትህውትትን ክትዛረብን ትውዕል እንድሕር ኮይንካ ወይ ትኽእል እንድሕር ትገብር እንተለኺ ወይ ይገብር እንተለኹ ንጋገ ኣለና፣ ከነስተውዕል ኣለና። ስለዚ ኣብዛ ናይ መወዳእታ ናይ ሉቃስ 16:8 እንታይ ይብል? ስለዚ ኪዱ ንዕኦም ቅረብዎም፣ ምስኣቶም ከኣ ዝምድና ግበሩ ይብለና ኣሎ። እቶም ደቂ ዓለምሲ ካብ ደቂ ብርሃን ንላዕሊ እዮም ዝበላሓቱ። ስለዚ ኪዱ ምስኦም ተመሓዘዉ፣ ምኽንያቱ ኣብ ጸገምኩም ንሶም እዮም ክረድኡኹም ይብለና ኣሎ። ሽግራትኩም ንሶም እዮም ክፈትሑኹም፣ ንሳቶም እዮም ክምህሩኹም ዘለዎም ይብለና ኣሎ። ኣምላኽ ኣብ ቤቱ 10 ግዜ ስለ ዝተመላለስካ ጸጋ ይህበካን እዩ። ካበይ ንፈልጦ? ሕብረተሰብና ብዙሕ ግዜ ቤተክርስትያን ዝመላለስ፣ ድኽነት ግን ካባና ንላዕሊ ዘለዎ ኣሎ። ኣብ ኤውሮጳ ንነብር ወይ ኣሜሪካ ንነብር ዘለና፣ እዞም ኩሎም ሃብታማት ክንደይ ገንዘብ እዮም ዝውፍዩ? ሕጂ ኣብዚ ግዜ ጸገም ክንደይ ገንዘብ ይህቡ ኣለዉ? ድኻ ዝህብ ርኢኹም? ይልምን እዩ ዘሎ፣ ሃበኒ እዩ ዝብል ዘሎ። ጸሎት ግን መዓት እዩ ዝገብር፣ ብዙሕ ግዜ እዩ ጸሎት ዝግበር። ለውጢ ግን ብስራሕ እዩ ዝመጽእ። ኣምላኽካ ንመን እዩ ዝህብ? ንዝሰርሕ እዩ ዝህብ፣ ንዝጽሊ ኣይኮነን ዝህብ። እዞም ኩሎም ዓበይቲ ቢልዮነራት ኣብ ቤተክርስትያን ክጽልዩ ዝውዕሉ ኣይመስለንን፣ ክሰርሑ እዮም ዝውዕሉ። ስለምንታይ ደኣ ነቶም ንጸሎት ዝገብሩ ዘይህቦም? ኣምላኽ ገንዘብ ኣይህብን እዩ፣ ሓሳብ እዩ ዝህበካ። ሓሳብ ሂቡካ ከይድካ ስርሓሉ፣ ኣፍርየሉ፣ ድሕሪኡ ገንዘብ ክህበካ እዩ። That's how I understand it። እዚ ድማ እቲ ሃይማኖትና ኣጸቢቕና ክንፈልጦን ከነስተውዕለሉን ጥራይ ዘይኮነ ዘለና፣ ከነፍርየሉ ክንሰርሕ ኣለና። ኣምላኽ ብስራሕ እዩ ክንዕወት ዝደልየና። ጸጋታቱ ከነመሓድረሉ ክሳብ ዝደልየና፣ ከነመሓድር ምስ ንኽእል እዩ ጸጋ ክበና። ኣመሓዲርና እንተዘይክኢልና ግን ኣይክበናን እዩ። ክንዲ ምንታይ ብዝተፈላለየ ቋንቋታት ጌርና ጸሊናዮ። ስለዚ ንሃይማኖትና ክንጸልእ ኣለና ማለት ዘይኮንኩስ፣ እቲ ሃይማኖትና እውን ብርግጽ ክንፈልጦ ኣለና እንታይ ከም ዝብለና። ኣንጻር ረብሓና ኣይንቃለስ። ምኽንያቱ ኣንጻር ረብሓና ስለ ንኸይድ፣ ህይወትና ውጽኢት ናትና ኤርትራ ይኹን ኣፍሪቃ ጠምትዎ እንታይ ዓይነት ህይወት ኣሎ። ሃይማኖት ወይ ናይ ስነ ምግባር ጸገም የብልናን ንሕና። ጸገማትና ግን ልዕሊ ማንም ካልኦት ሃገራት ይኸፍእ፣ ብኹሉ ዓይነት ማለት እዩ። ስለዚ ምናልባት እቲ ኩል the same ነገር ስለ ንገብር ዘለና the same ህይወት ኣለና። 100 ዓመት ኤርትራ ከምዚ ኣላ፣ ዋላ ኣፍሪቃ ከምዚ ጥራይ እያ ዘላ። ኦኬ፣ ጸዓዱ ከምዚ ገይሮም ክትብል ትኽእል ኢኻ። ኣበይ ነይርካ ንስኻ? ከምኡ ክገብሩኻ ከለዉ ስለምንታይ ነብስኻ ዘይተኸላኸልካ? ስለ ዘይነቃሕካ፣ ስለ ዘይፈለጥካ። ስለዚ ካብ ኤክስኪውዝን ካብ ምኽኒታትን ወፂና ተግባራውያን ኮይና ክንቅፅል እያ እታ ዕላማ ናይዛ ቪድዮ። I hope ብሕማቕ ኣይትርድእዋ እንትኾኑ፣ ንሃይማኖትና ንክንገድፍ ወይ ብሃይማኖትና ንክንሓፍር ኢለ ዘይኮንኩስ፣ ከነስተውዕል ዓይነ ልቦናና ከፊትና ናብ ስራሕን ናብ ዕዮን ናብ ትምህርትን ናብ ፍልጠትን ናብ ዕቤትን ክንብገስ፣ ሽዑ ድማ እቲ ሃይማኖትና ብንቅሓት ክንነብሮ ክንጅምር ኢና እየ ዝብል። ምናልባት እዛ ቪድዮ ደስ ኢላትኩም እንተኾይና ንሓውኹም ንሓፍትኹም ሸር ክትገብሩዋ ትኽእሉ። ግን ናትኩም ፊድባክ ኣብዛ ቪድዮ ኣብ ታሕቲ ክደሊ፣ ከምዚኣ ኣርእስቲ ክቕጽል እደሊ እየ እንድሕር ትፈትዎ ኮይንኩም። ምኽንያቱ ብዙሕ ግዜ እቲ ስብከት ተሪኻዮ ኩሉ ክርስቶስ ከድሕነና ምዃኑ፣ ክርስቶስ እኮ ንኽንድሕን ህይወቱ እዩ ከፊሉልና፣ መስዋእቲ ገይሩ እዩ፣ ብናጻ ኣይኮነን ገይሩልና። ስለዚ ዝኾነ ነገር መስዋእቲ ከም ዘድልዮ፣ ከምዚ ዓይነት ኣርእስቲ ንዕቤት ዘድሊ እንተደሊኹም ኣብ ፊድባክ ናትኩም ክጽበየኩም እየ እናበልኩ ናይ ሎሚ ቪድዮ ከይንወሓልኩም ኣብዚ ክውድእ። ኣብ ካልእ ክሳብ ንራኸብ ደሓን ቅንዩ ይብለኩም። ቻው።